فقري وهبتو فتقار ولا كنت خنا جناخا حدا جزاء بعلنا أن فترو مسلو حسابيو أبها حلي فتقاري خام جمرتو نعنا زبلا والهوان يدالو لنايو زمننا أدمنا ملوخا مسأ إننا نبرنا نحلفو جناخا نمسحتي أجزاء أن عزاو نجر نتحلوا حدود تبعتي أدميو جيزيو جنزبون زود مسؤو مزاي تخون مزاي تفكرو ويكا بستفلالي من قدي مسؤو مزاي تخون يو فقر زحزو قلقلي أخا كان مجمرتو فقرا وحدتو تقبلنت كي رخبا جناخا إن فكري قدا فقرا خبا حالن تلو بزحيو ترقاميو أنا خا زتعذب قوة كن مبزحتي أسب فقرن هونة فلي فلتن أنا خمزي لك الزارب كاللخو تمززتت أنقاقو قلي مسلكم يخون جناخا كل نجر أباي مسبت حيا فليت أيو بتنتعيناتو زي فلتو فقري بزح نجر مسكسركو كل نجر استردأني كتفكر قديت عنديو جناخا التفكرو سب كتمرز عليك بحالايا مخنياتو بني حانت جزات أفقات جزيخا أدميخا يخون إلاماخا سلا تخسريو مسكودة أن خوين مبر كاب هيوت بزحية تماهيرة زستم حرقو وخا تازحلف قوان اشتن أب هيوتي زحلف قوا كنقراكم أمو نسخهم دما تم حرولو ولدي أنا جناود سلست عامت النحل خويوم بحدقا مكينا هيوتهم زحلفا نابراب زي ولد خاخا كن ديني كبير مخانو زخون يخون سبي فلطيو بفلاي كا كم زخامي ولا دوز أنا بفلاي كا قول أخوين كا بزيني يبون الدم فقر معواي مالت أتزخاف أناجر أتزمارر أناجريو كل جزاء بحتى ونتي عبيت تمرتيو زسوات أني بعلو للدخونو كلهم تمحارو قالي أم بأم قالي أم أدي أم يزوم الناس حقو الناس تسعوتو انت ماتو أنا خاء بعد ما دفق زبالة النحقوي الناقوتاتكوي ماتزا برقز نخعبي النحقوي كل نجاريا كيرات اللي من مكاب سبي تحيتان خير رأى تمرتي بتصبق نخمحر كيرات النيا قنا بزينا يولد فقري كل نجار قدلويو ولدي دحان زبحا لحفت سلسنا برون نسوان مسموتو كل نجار معايا موريسو مني بقوقون بتصبق كناتات يا عبي تمرتي بأقبابو إنا تخطات القخاء عصر تخلت تخفلي انت عطو عبي تلمي تلمكو نسوون عصر تخلت تخفلي بزل على وزيت ودئة نابين ورستمعتاوي نيرو متشم تمنيتكا تلمتاتكا نمعوات زي حلل عبي زخونة زعري يرلي كانتيو عناون كثر ليتي إنا تنعخو كم تلمي زل على وزيت تمتي نابين ورست عطاخو أبين ورستن تقطو بطعمي خبيجوني بهت أنتي أبوين الدينس إنا تفلي يوم عبي حزقها مسن حقويك في اللي مخانو انت خبداني ولا قواقنا كم محار كدن سلسخونا نخم محار من قدينا بين بارستي قباركو أبقون كل تسقماتي ندحريت قديفة نتي نبارستي كمسل نبع عليك آلآتي من قدي قباركو مجمريا نفتز تمدب كل دور من تقطو كلتا مداق استير خبو موق زبلا سلامتا مستلواوطنا زمت أنا اللون بزعبانا أفت بيت تمرتي زهلون نانس أنا حيت اندعلهلنا بزوح مسواقعنا درار ساعات أطوى كم زخماي زبزح نايتين ورستي حدش تمحرو نايتين ورستي مقبي نمتعم حدا خي ترفا كلو نفتناي مقبي الدراش أطوى نحناون حدا تساق إحيزنا كوف بلنامو كم سبنا كنصبع جمرنا زمت أنا سقا تباحيلو قنا أنا خمز مسلاني نتنجرا أن فتفتلو ما يزحابنا يز مسلاني قدفو ومو سقا كهلو مرقو قايد عمن أبتناي مقبد دراش كلهم حدشت يوم أتوم نبارات عفليت ووامي يوم زي عطويلنا نقلرنا نقشتن تنكلس جميرنا ننبحيقو ماليسنا نفتناي مقبد عداراشن تنكيد كافتناي تمالي يحيش مخنياتو دابو بشاهي سلاس نبرا عنن
እቶም ዝተፋለጥኩዎም ኣዕሩኽተይን እናበላዕና እናቀለርና ንሓለና እቲ ሓደ እዛ ምግቢ ናይ ዩኒቨርሲቲ ስፔሻል ምግቢ እያ ትኸውን እንትብል ብድሕሪትና ዝነበራ 3 ደቂ ኣንስትዮ ዓዊለን ሰሓቃ ንሕና እውን ብሓደ ሰለስቴና ግልጽ እንትንብል ሰሓቀን ከይቋረፃ ብርእሰን ሰላም በላና ሓደ ኻባና ተሓወሳና በለን እሞ ሓንቲ ቀኒልና ክንወፅእ ኢና ሕዝበለት ነናብ ወግእና እውን ተመሊስና ኣነ ግና ውሽጣዊ ወግአይ ምስተን 3 ቆልዑ ነይሩ ብፍላይ ምስታ ክንወፅእና ሕዚ ዝበለት ቆልዓ ብጣዕሚ እያ መሲጣትኒ ፍሽኽተኣ መልክዓ ኩሉ ነገራ ብጣዕሚ ሰሓበኒ ኣነ ብደመ ነፍሰይ ኮይነ ቁርሰይ ምስ በላዕኹ ተታሒዝና ወፃና ካብቲ ዓለት እዚኣ እታ ቆልዓ ናብ ልበይ ሰተት ኢላ ኣተወት እንታይ ዓይነት ዕድል እዩ ግን ገና ኣብ ትምህርቲ ምጅማረይ ፍቕሪ እንዳበልኩ ብዙሕ ሓሰብኩ እንታይ ክገብር ከም ዘለኒ እንትሓስብ ዝገብሮ ኩሉ ነገር ጨኒቁኒ ዝጸላእኽዎ ምግቢ ናይቲ ዩኒቨርሲቲ ንዓኣ ክርኢ ስለ ዝደለኹ ከይደይበልዕ ንዓኣ ኣብ ዝርኤሉ ቦታ ኮፍ ኢለ ናብኣ እናረኣኹ ምግበይ በልዐ ይወፅእ በቃ መዓልታዊ ወልፈይን ንዓኣ ምርኣይን ንዓኣ ምፍታውን ጥራሕ ኮነ ብገናይ ብዛዕባ ትምህርቲ ምጭናቕ ገደፍክዎ ኩሉ ግዜ ደድሕሪኣ እናኸድኩ ይርያ እንተዘይሓልያ እሞ ብጣዕሚ እየ ዝጭነቕ ኣዕሩኽተይ ደገ ወፂኦም ክዘናግዑ ክፃወቱ ጽቡቕ ግዜ ካሕልፉ እንትኸዱ እንተ ኣነ ግና ብተጻራሪ ኣብቲ ቁፅሪ ቤት ትምህርቲ ጸኒሐ ነታ ናይ ልበይ ንግስቲ ገጻ ክርእያ ይደሊ እዚ ነገር ካባይ ወፃኢ ማንም ኣይፈልጦን ንዕሩኽተይ ንባዕሉ ኣይነገርክዎምን ጥራሕ ግን ኩሉ ግዜ ንሶም ደገ ወፂኦም እንትዘናግዑ ኣነ ግን ኣብቲ ቤት ትምህርቲ ምትራፈይ ንእሽተን ከረሓሓቐና ጀሚሩ ኩሉ ግዜ ካብ ጎና ይጠፍእን ብዝኸደቶ ኣነ ኣለኹ ንሳውን ብዙሕ ግዜ ትርእየኒ ግና ከዓ ስቂላ እያ ትሓልፍ በዚ ኩነታተይ ትምህርተይ ብኣግባቡ ምክትታል ሰኣንኩ ብዙሕ ግዜ ክላሰይ ኣቱን ብዙሕ ኣይፅንዕን ኮይነ ከምዚኣ እንዳበልኩ ፍርቂ ሴሚስተር ብዙሕ ብዘይበሃል ውፅኢት ወዳእኹ ኣዕሩኽተይ ነጥበይን ኩነታተይን ስለ ዘገረሞም ቀሪቦም እንትሓቱኒ ኣነ ግና ምንም ከም ዘይኮንኩ ነጊረ ሸፈንክዎም ኣብቲ ዩኒቨርሲቲ ብዙሕ ዓይነት ሰብ እዩ ዘሎ ገሊኡ ምምሃር ዝደሊ ገሊኡ ከምዚ ኸማይ ዘፍቀረ ገሊኡ ከዓ ስለ ሰብ ዝኾነን ዘይከውንን ዘውሪ መን ብዘይፈልጦ ናተይ ዘረባውን ንእሽተን ተናፈሰት ኣዕሩኽተይ እውን እንትሰምዕዋ ኩሉ ነገረይ ክከታተሉኒ ጀመሩ ድሓር እቲ ዝተባሃለ ሓቂ ምዃኑ ምስ ፈለጡ መፂኦም እንትሓቱኒ ኣነ እውን ኣይከሓድክዎምን ለካ ዓርክኻዩ ኩሉ ግዜ ዝኾነካ ኣብ ቀረባ መዓልቲ ስልኪ ቁፅራ ምፂኦም ክህቡኒ ይኽኣሉ ንኡኡ ደስ በለኒ ግናኸ እንታይ ኢለ ከም ዘዋግዓ ጨኒቁኒ ሓደ መዓልቲ በይነይ ኮይነ ደወልኩላ ሄሎ ዝብል ድምፂ ምስ ሰማዕኹ ብሓንቲ ግዜ ልበይ ምኽኽበለት እንታይ ከም ዝብላ ጨኒቁኒ መሊሰ ሄሎ ንኽብላ ይከኣልኩን ደጊማ ሄሎ እንትትብል ኣነ ስቕታ ጥራሕ ኮነ መልሰይ ድሓር ባዕላ ዓፅወታ ምስ ዓፅወታ መሊሰ ምስ ባዕለይ ባእሳ ሓስኩ ንምንታይ ዘይዋጋዕኹዋ ኢለ ተናደድኩ እሞ መሊሰ ደወልኩላ እንተንሳ ግና እቲ ስልኪ ኣይተልዕልን ብጣዕሚ ተናዲደ ኣብ ከምዚ ኩነታት እናሓለኹ ኣዕሩኽተይ መፂኦም ደዊልካላ ዶ ኢሎም እንትሓቱኒ ዘጋጠመኒ ኩሉ ነገር ዘርዚረ ነገርክዎም ድሓር እቲ ሓደ ስልከይ ተቐቢሉ ደወለላ እሞ ምስልዕለታ ናብ ናተይ ድምፂ መሳሲሉ ስመይ ከም ስሙ ገይሩ ብምፍላጥ ክረኽባ ከም ዝደሊ ነጊሩ ቦታን ሰዓትን ቆፀራ ሽዑ ብድፍረት ናይ ተዓርከይ ቀናዕኹ ንጽባሒቱ ኣዕሩኽተይ እንታይ ክብላ ከም ዘለኒ ኩሉ ነገር ምስ መኸሩኒ ናብቲ ዝተባሃለ ናይ ቆፀራ ቦታ ኸድኩ ቆፀራና ኣብቲ ናይቲ ዩኒቨርሲቲ ካፌ ነይሩ ዝተወሰነ ደቂቓ ቀዲመያ ኣተኹ ንሳውን መፀት እሞ ኣብቲ ውሽጢ ካፌ በይነይ ስለ ዝነበርኩ ብተደጋጋሚ ኣብ መንገዳ ስለ ትርእየንን ንሱ ዝኸውን ኢላ ናባይ መፀት
እናቀረበትኒ ብዝኸደት ቁፅሪ ትርግታ ልበይ ምውሳኽ ጀመረ ምፅእ ምስ በለት እናተንቀጥቀጥኩ ኢደይ ንሰላምታ ዘርጋሕኩላ ንሳ እውን ሰላም ምስ በለትኒ ዝኾነ ሓይሊ መፂው ኣዕሩኽተይ ዝመኸሩኒ ካብ እምሮይ ሒዝዎ ኸደ እንታይ ክብላ ጨኒቁኒ ኣዕሩኽተይ ዝበሉኒ ንምዝካር እንዳሞከርኩ ጥዕናኣ ጥራሕ ይሓታ ድሓር ምስ ሰልቸዋ ንምንታይ ከም ዝደለኽዋ ሓተተትኒ ኣነ ኸኣ ናብ ኣፈይ ምፅእ ዝበለለይ ሓደ ቃል ጥራሕ ነበረ ይፈትወኪ የበልክዋ ዘጸገመትለይ ቃል ምስ ወፀት ፍኹስ በለኒ መልሳ እንታይ ይኹን እንታይ ብዘየግድስ ይፈትወኪ የግን ኢለያ ንሳ ኸኣ ሓሳባ ኩሉ ነገራ ትምህርትን ምዃኑ ካልእ ምንም ዓይነት ርክብ ምስ ማንም ክትጅምር ከም ዘይትደሊ ነጊራትኒ ኣነ መሊሰ ዝብላ ኣይነበረንን ሱቕ ክብል መረፅኩ ድሕሪ ንእሽተን ናይ ስቕታ ግዘ ናብ ላይብረሪ ክትኸይድ ምዃና ነጊራትኒ ኸደት ኣብ ደገ ኩነታተይ ብሓንቀውታ ጽበዩ ዝነበሩ ኣዕሩኽተይ መኻዳ ሪኦም እንትመፁ ኢሎም ሓተቱኒ እንታይ ክብሎም ተሓቢኡ ዘይሕባ ነገር ስለ ዝኾነ ግና ኩሉ ነገር ነጊረዮም ብጣዕሚ ብምሕዛን ኣጆኻ በሉኒ ካብቲ ዓለት ልበይ ተጎዳእኹ ክርስዓ እንተበልኩ ግን ኣይከኣልኩን ሰሓቐ እናመፀ ይርብሸኒ ግና ዋላ ኣብያትኒ ካብ ከባቢኣ ግን ኣነ ይረሓቅኩን ሓደ መዓልቲ ካብ ላይብረሪ በይና ወፅያ በቲ መንገዲ ርኣያትኒ ከም ዘይርአየትኒ ሓለፈትኒ መጀመርያ ናብ ዶርማ መሲላትኒ እኳ እንተነበረት ግና ናብ ደገ ዝወስድ መንገዲ ሓዘት ኣነ ሽዑ ድሕሪኣ ተኸተልክዋ ናብ ባጃጅ ኣትያ እንትትከይድ ኣነ እውን ባጃጅ ሓስኩሞ ድሕሪኣ ተኸታተልክዋ ኣብ ዝኾነ ቦታ ወረደት እሞ ጠጠው በለት ነቲ በዓል ባጃጅ ነጊረዮ ስለ ዝነበርኩ እቲ ባጃጅ ካብ ኣርሐ ቀቢሉ ሓዘለይ ድሓር ሓደ ወዲ እናስሓቐ መፂኡ ሓቆፋ ብኢዳ ሒዙ ወሰዳ ብጣዕሚ ተቃጸልኩ መጨረሻይ ክርኢለ ካብቲ ባጃጅ ወሪደ ተኸታተልክዎም ናብ ዝኾነ እንዳሻሒ ኣትዮም ንኸባቢ 2 ሰዓት እናስሓቁ እናተፃወቱ ጊዜኦም ኣሕለፉ እንተ ኣነ ኸኣ ንኸባቢ 2 ሰዓታት እናተቃጸልኩ እንዳተናደድኩ ካብቲ ቦታ ወፂ ናብ እንዳ መስተኸድኩ ምሸት ሰኺረ ናብቲ ግቢ እንትኸይድ እንታይ ከም ዘርእዮም እንድዒ ናይቲ ግቢ ወርድያታት ዋላ ሰዓት ሕላፍ እንተነበረ ኣእትዮም ግን ኣነ ኸኣ ናብ ዶርመይ ዝወስድ መንገዲ ገዲፈ ናብቲ ናይ ደቂ ኣንስትዮ ዘለዋሉ ህንፃ እናኸድኩ ዓዊለ ስማይ ጽውዕ ደጋጊመ ብዓውታ ስማን ትጽውዕ ወረ ዘይሓልፈን ተምሃሮ በብመሽኮተን ወፅን ይስሕቃ ይቐልዳለይ ገሊአን ከኣ ፎቶ ቪድዮ ይቐርጻኒ ሹማ እናጸዋዕኹ ናብ ዶርመይ ኣተኹ ንጽባሒቱ እውን ሰኺራ ከምኡ ክገብር ከም ዘይብለይ መጠንቀቕታ ካፍቲ ዩኒቨርሲቲ ተዋሂቡኒ ንእሽተን ግዘ ዓሰይ ተቆጻጺረ ጸናሕኩሞ ድሕሪ ሰሙን መሊሰ ብምስካር ስማ እናጸዋዕኹ ነቲ ቁጽሪ ቤት ትምህርቲ እንትርብሽ ናይ መጨረሻ መጠንቀቕታ ተዋሂቡኒ ፈረምኩ ከምዚ ኢልና እናሓለና ኣብቲ ዩኒቨርሲቲና ዘይተሓሰበ ከቢድ ናዕቢ ተለዓለ ብብሄር ዝመፀ ባእሲ ተፈጠረ መዓልቲ መዓልቲ ባእሲ ኾነ እቲ ተምሃራይ እውን ፍርቁ ብዝበሃል መልክዑ ክሳብ ዝረጋጋእ እናበለ ናብ ገዝኡ ይኸይድ ካብኣቶም እታ ዘፍቀርክዋ ሓንቲያ ንዓኣ ኸይረኣኹ መውዓል ተተሓስክዎ እቲ ናዕቢ ተረጋጊኡ እቲ ዩኒቨርሲቲ ናብ ዝነበሮ ሰላም እንትምለስ ተምሃሮ ተመለሱ እታ ዘፍቀርክዋ ግን ኣይተመለሰትን ጠቕሊላ እውን ከይተመለሰት ተረፈት ኣነ እውን ንዓኣ ገዲፈ ምስ ትምህርተይ ዓረኽኩ ናይ ዩኒቨርሲቲ ትምህርተይ እውን ከም ዝሓሰብክዎ እኳ እንተዘይኮነ ብጽቡቕ ነጥቢ ወዳእኹ ኣብዚ ሕዚ ሰዓት ከዓ ስኮላርሽፕ በፂሑኒ ኣብ ካናዳ ትምህርተይ እናቐጸልኩ ይርከብ ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ ነዛንታ እንተደኣ ፈቲኹምዎ ላይክ ብምግባር
نز channel حدشتي اندحر داخلكم سبسكرايب بمقبر نتاني دول ملكت بمنكا ناي channelنا ناي ودرو تقطعتلتنا كتخونون اللابو نز channel لايك شير سبسكرايب بمقبر ناب كل سب نخبتصح كبربو بقصالي بخالي سانتا بخالي مدب بخالي حساب كسام نراخب كسام مودعتا مساي سلت صنحكم